حزو السلام تانا تقبلوا فنونا بمكتتال التركبو زخبركم زخبركن تخطاتلتنا كما يتمسيوم نلوم غدام 27 ميازيا ساعة 9 مشست دالوه هقراونا هقراون زيناتات حيزلكم قريب زلوه افرم قدي نمكتتالكم بخبري ان عدم كدما بقندي ارست زينا فلم مدبات مبل 33 عمد كننا صنتنا بقول عبز قنع بهلاو مرئيت كونسرت لومي تجميرو منيستر حرشا اب زبادو بنغسغاس قدما 4 عمد زملكت اخيبا اكايدو بمقنيات عالماوي مع السرعتنياتات بسلوساو زمدناتات عيوزة تكرة عودة زته تغانيعو أمريكا أب إسيا باسفيك نوغ زدفاف والتهدراوي نتفتات تكايد كان زلا بقليسو أب هاقرات مبرق أفريقيا تخصيتو بزولو علغلق أستاد كل 250 سبات مويتاهم أمريكا كاب كامبوديان إندونيسيان تزميتو أب أبيات مذكرات صنع برستات مليسا مدبات مبل 33 عمد كننا صنت ناب قلعو بزقنع بهلاو مرئيت كونسرت لومي أب ساعات دحر قطري تجميرو وكيل إيرينا دانيال ولدو بملكة صبصاب نزدالو وتحستو ميكيل حدقوم حنا نوسنا لفكرنا حنا نوسنا لحريانا حنا نوسنا أبارينا كتنس حينا فكرت بالشراطنا وكير ستة حلفت أسناينا بلين تسنت مدبات مبل ساسان سلسان عمت كننا صنت وحسن السلام بمخته بزبل تيما لوم 27 ميازيا أبسمرا ميرابحت مسكرن بزغربه نابقول عزغن عباهلا ومريت مالت كونسرت تجميروم زي كمواله هتصانات كساب حمشة كفل زركبو قول عزو تصادفو مدب اندازنا قعز مهر مسانا روتات كم كوميدي تسوتواي مزامور تلهيتن مرئيت بابيتن زدقال لينيرو ابتي كاب ساعة سستن فرعان دحر غترين كلتا ساعة زغط مدب كوميديان يوناس محرطاب مايناس مسججلو زغربو سنطوباو مربات نت مدب زيادة دنكت يبوهم كاباوار تنايت مرباتو ولدس لا سعوق بازغنيري ناو زهابو حابريتا اتو كونسرت اكال نايتي ندنقت صنبل مبل ساسان سنة عمد بعلنا تنت ايرترا تدالي زولو 4 كونسرتات كم زغونا قليزوم بزمسرت شوعات قنبوت كاب شارشاي كفليك ساب كوليجات نزركوبو تومارو عصوتو حاد قنبوت نقبلت حيلتات مكلغال ايرترا عصوتو شوعات قنبوت دما ننبرت عصوتو سلسة ممحدارات نوزواتات اسمرا زغرب كونسرتات كله مخانو تفليتو لهم بزيكا زك أنا نصنت هاوية تمرتي كاب شومون تكساب عسرا قنبوت كما وداسا بدرجة نوزواتات دما كاب عسرا كساب عسرا سلسن قنبوت ككايديوم حنا نوسنا لفكرنا حنا نوسنا لحريانا حنا نوسنا أبارينا كتنس حينا فكرت بالشراطنا وكير ستة حلفت أسناينا بلين تسنت منيستر حرشا مقصلتان ايتي اب كلاتن زوباتات زكايدو زلو نقسقاس قدما 4 عامتن من للاين 5 عام استراتيجيا وطنن زملكت اخيباتات تمال 26 ميازيا اب زبادوب كتما مندفر اخيبا كايدو كاب حزباو ركبات نايتي منيستري زبصحنا صبصاب غير مسقل غرزغير كقربلنايو أبزي العلميتن عسران تساتفت استرخبوا الأخيبها حمرت نايتي أب حمشتي بروغرامات مالت لمعات مريتن محدرة بهرياوي هابتن لمعات زراتي لمعات انسسا وهودن زلاقن منبرون حرشاو النقدن محيال تكالاون سباون عقم زتقالله كاب كل تشحن 24 كساب كل تشحن 28 زرقاح وحس مازاو مقبي نخلو أب كله زمسرته ناي حمشت عمت استراتيجياوي وطن قريبو
ጨናፍር ክፍሊ ሕርሻን መሬትን ዞባ ደቡብ ድማ ኣብ ቀዳማይ ርብዒ ዓመት 2024 ኣብ ምዕቃብ ሓመድን ማይን ምስራሕ ርህያታትን መጠን ንኡስ ዲጋታትን ምድለዋት ንልምዓት ቡቕሊ ልምዓት ኣሕምልትን ፍረታትን ጥዕና እንስሳን ቡቕልን ከምኡውን ሕርሻዊ ቁፅርን ንጥፈታት ምዕቃብን ምስሳንን ኣግራብን እንስሳ ዘገዳምን ዝተተግበሩ መደባት ኣቕሪበን ተሳተፍቲ ድሕሪ ዘካየድ ወዘተ ኣብ ምስፋሕ መሬት ሕርሻ ዘይኮነ ኣብ ኣፍራይነትን ምዝያድ እቶታውነትን ኣተኩሮ ክግበር ምዕቃብ ሓመድን ማይን ብሓፈሻ ምምድማድ መሬት ድማ ብፍላይ ዓብዪ ቆላሕታ ክወሃቦ ምቁር ድንሽ ንምግቢ ሰብ ጥራይ ዘይኮነ ንምግቢ እንስሳውን ብስፍሓት ክለምዕ ክሳብ ደረጃ ዓዲ ተዘርጊሑ ዘሎ ክኢላዊ ዓቕሚ ሰብ ኣፍራይነቱ ክግምገምን ንጹርን ተለካዕን መደብ ስራሕ ክወሃብን ኣብ ኣግማል ዘተኮረ መጽናዕትን ምድቓል ክበጋገስ ምፍራይ ባህርያዊ ጸረ ባልዕ ብዝለዓለን ብዘላቕነትን ክድፍኣሉ ዝርግሐ ፀሃያዊ ጉልሒንጣ ኣብ ሰካፈ ደረጃ በፂሑ ስለ ዝርከብ ቁልጡፍ መያዊ ስጉምቲ ክወሰደሉ ኣብነታውያን ሓረስቶት ንኽብርክቱ ብኣተኩሮ ክስራሕ ብፀሓያዊ ፀዓት ዝሰርሕ ልምዓት መስኖ ክድፍኣሉ ኣፍራይነት ከበሳዊ ፍረታት ግቡእ መጽናዕቲ ክካየደሉ ንሓረስቶት ካብ ዘየድሊ ክሳራ ንምድሓን ምምስራትን ምሕያልን ትካላት መመስርሒ ሕርሻዊ ፍርያት ከተባባዕ ቀረብ ኩሉ ዓይነት ዘርኢ ኣብ ግዜኡ ክወሓስ ከምኡውን ናብ ኣጠቓቕማን ኣከዛዝናን መድሃኒታት ሕርሻ ዕቱብ ቁፅር ክግበርን ዝብሉን ካልኦትን ኣገደስቲ ርእቶታት ኣቕሪቦም ሚኒስተር ኣረፋይነ በርሀ ኣብ ዘስምዖ ቃል ስድራ ቤታት ኤርትራ ሓደው መግቢ ባዕለን ከፍርያ እተን ዘየፍርያ ድማ ብምጡን ወይ ርትዓዊ ዋጋ ክዕድጋ ስለ ዝግባእ ሚኒስትሪ ሕርሻዊ እቶትን እቶታውነትን ንምኽዕባት ነቲ ውሑስ መኣዛዊ መግቢ ንኹሉ ኣብ ኩሉ ዝብል መርሓ ጎደና ኣብ እዋኑ ንምብጻሕ ከም ወትሩ ብመንገዲ ኣብነታውያን ሓረስቶት ብግጡም ልምዓት ቡቕሊ ኣብ ዓድታት ብንኡስ ውህድ ስድራ ቤታዊ መደብ ሕርሻ ከምኡውን ብመንገዲ ንኣሽትን ማእከሎትን ንግዳውያን ሕርሻታት ዓበይቲ ንጥፈታት የሰላስል ከም ዘሎ ገሊጹ ንጥፈታት ምዕቃብ ሓመድን ማይን ሕጂ እውን ዓንዲ ማእከል ኩሉ ንጥፈታት ሕርሻ ምዃኑ ዘብርህ ሚኒስተር ኣረፋይነ ኣስዒቡ ኣብ ዓድታት ብደረጃ ስድራ ቤታት ኣብ 1,400 ሜትሮ ዝካየድ ተበግሶ ውሁድ ልምዓት ቡቕሊ ምርባሕ ደርሁ ዘላቒ ልምዓት ምቁር ድንሽ ኣብ ግራውቲ ሓረስቶትን ጀራዲንን ምስራሕ ጋብላዊ ቆፎን ምብዛሕ ዕስለ ንህብን ውሁድ ልምዓት ስርናይ ዕፉንን ሓምላይ መግቢ እንስሳን ምፍራይ ባህርያዊ ድኩዕን ጸረ ባልዕን ምምስራት ቤት ትምህርቲ ሓረስቶት ከምኡውን ዕቱብ ክትትልን ግምገማን ኣብ እተወጠኑ መድባት ብግቡእ ክትግበራት ዘኻኺሩ ኣብ መሓዳር ዞባ ደቡብ ኣቶ ሃብቲ ኣብ ተስፋጽዮን ብወገኑ ኣብ ዘስምዖ ቃል ኣፍራይነት ኣብ ደረጃ ዓዲ ናይ እተመደቡ ክኢላታት ሕርሻ ክግምገምን ኣበርክቶኦም ዘዕዝሉ ሜላ ክፍጠርን ቁፅር ፀሃያዊ ጉልሒንጣ ብዕቱብ ክትሓዝ ጽቡቕ ገስጋስ ሒዙ ዘሎ ምዕቃብ ሓመድን ማይን ከምኡውን ምምድማድ መሬት ሕርሻ ብዝለዓለ ክድፍኣሉ ዞባዊ ክሊኒካት እንስሳ ኣበርክቶአን ዝዕዛሉ መንገዲ ክናደ ከምኡውን መደባት ክታበት እንስሳ ብምልኣት ክትግበር ተሳትፎ ኩሎም ዝምልከቶም ኣካላት ክዓዝዝ ተላቢኡ ሃኮስ ብምኽንያት ባሕቲ ግንቦት ዓለማዊ መዓልቲ ሰራሕተኛታት ኣብ ስሉሳዊ ዝምድናታት ዕዮ ዘተኮረ ዓውደ ዘተወዲቡ ካብ ህዝባዊ ርክባት ናይቲ ኮንፌደሬሽን ዝበፅሐና ጸብጸባሎ ኣማኑኤል ገብራይ ሃገራዊ ኮንፌደሬሽን ሰራሕተኛታት ኤርትራ ከም ኣካል ናይቲ ሞያዊ ብቕዓት ደራኸነ ልምዓት ዝብል ቴማ ብዝተፈላለየ ንጥፈታት ዝጽምበል ዘሎ ቅነ ባሕቲ ጉንባት ዓለማዊ መዓልቲ ሰራሕተኛታት ኣብ ስልሳዊ ዝምድናታት ዕዮ ዘተኮረ ዓውደ ዘተ ብ26 ሚያዝያ ኣብ ኣስመራ ኣቃኒዖም ኣብቲ ካብ ሚኒስትሪ ዕዮን ማሕበራዊ ድሕነትን ሓላፊ ጨንፈር ዝምድናታት ዕዮ ኣቶ ዮሃንስ ሚካኤልን ግዜያዊ ሓላፊ ጨንፈር ሸቕለታት ተመኮነን ኣስፋን ካብ ፌደሬሽን ስራሕቲ ኤርትራ ኣካያዲ ስራሕ ምድላው መግቢ ኣልፋ ኣቶ ሰመራብ ሃብተ ካብ ሃገራዊ ኮንፌደሬሽን ሰራሕተኛታት ኤርትራ ድማ ጸሓፊት ፌደሬሽን ሰራሕተኛታት መጓዓዝያን መራኸቢታትን ወይዘሮ መዓዛ ሚካኤል ዝተዛተይሉ መድረኽ ትርጉምን ኣገዳስነትን ስልሳዊ ዝምድናታት ዕዮ ብሰፊሑ ተገሊጾም ተዛተይቲ ኣብ ዘቕረብዎ ወረቐት ስልሳዊ ዝምድናታት ዕዮ ንመንግስቲ ኣስራሕትን ሰራሕተኛታትን ዝሓቆፍ ኮይኑ ብኣቃውማ ኣህጉራዊ ውድብ ዕዮ ዝቆመ ምስ ሽቕለት ኣብ ዝተኣሰር ዝተፈላለዩ ዛዕባታት ባይታ ሓባራዊ ዘተዘንጽፍ ምዃኑ ክሕበር እንከሎ ገለ ካብቲ ብሉፅ ምክሮታት ስልሳዊ ዝምድናታት ዕዮ ኤርትራ ተጠቒሶም ተወሳኺ ምብሪ ዝሃበ ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ዕዮ ኣቶ ወልዲ የሱስ ኤሊሳ ብወገኑ ከምዚ ዝኣመሰለ ዓውድታት ዘተ ምስራዕ ንምብሃልን ሓበራዊ ርዲት ንምፍጣርን ሓጋዝ ምዃኑ ብምጥቃስ ከም ኣካል ናይቲ ምንቃሕ መደባት ክርአ ኣዘኻኺሮም
ምክትል ዋና ጸሐፊ ሃገራዊ ኮንፌደሬሽን ሰራሕተኛታት ኤርትራ አቶ ክብረ አብ ኪዳኔ ኣብዝሃቦ መዛዝ መቃል ሃገራዊ ኮንፌደሬሽን ሰራሕተኛታት ኤርትራ ከም አካል ስልሳዊ ዝምድናታት እዮ ንዝፃወቱ ዘሎ ተራ ድሕሪ ምግላጽ ጠለባት ሰራሕተኛታት ንምምላስ ከከም ኣገዳስነቱን ተኽእሎታቱን ይስራሕ ኣለኹም ዘሎ ኣብሪሆም ብኻልእ ወገን 28 ሚያዝያ ዓለማዊ መዓልቲ ድሕነት ኣብዚ ተለዋዋጢ ክሊማ ድሕነትን ጥዕናን ሰራሕተኛታትን ቦታ ስራሕን ምውሓስ ናይ ኩልና ሓላፍነት እዩ ብዝብል ቴማ ብ27 ሚያዝያ ኣብ ኣስመራ ተዘኪራ ኣብቲ ብምትሕባር ሚኒስትሪ ዕዮን ማሕበራዊ ድሕነትን ሃገራዊ ኮንፌደሬሽን ሰራሕተኛታት ኤርትራን ዝወደበ መደብ ዋና ዳይሬክተር ክፍሊ ዕዮ ኣቶ ወልደ የሱስ ኤሊሳ ኣብ ዘስምዑ መደረ ድሕነትን ጥዕናን ሰራሕተኛታትን ቦታ ስራሕን ንምውሓስ ዝውሰድ ዘሎ ተበግሶታት እናተመሓየሸ ይመጽእ ከም ዘሎ ብምጥቃስ ብሰንኪ ሰብ ሰርሖን ባህርያውን ጠንቅታት ንዝስዕብ ተለዋዋጢ ክሊማን ምድሆታትን ሰጊርካ እቲ ዘሎ ውፅኢት ንምርካብ ኣስራሕቲ ሰራሕተኛታትን ካልኦት ዝምልከቶም ኣካላትን ዕቱብ ስጉምታት ክወስዱ ፀዊዖም ኣብ ሃገራዊ ኮንፌደሬሽን ሰራሕተኛታት ኤርትራ ሓላፊ ክፍሊ ዝምድናታት ዕዮ ኣቶ መሓመድ እድሪስ ባናይ ብወገኑ ኣብ ስራሕን ምስራሕ ዝተኣሳሰሩ ጉዳያትን ዘጋጥም ፀገማት ይዕበይ ይንኣስ ኣብ ልዕሊ ሰብ ሞያ ይኹን ትካልን ኣካባቢን ሳዕቢናት ስለ ዝህልዎ ንዝወፅእ ድንጋጌታት ምኽታል ኣገዳሲ ከም ዝኾነ ኣገንዚቦም ዓለማዊ መዓልቲ ድሕነት ብደረጃ ዓለም ንመበል 21 ኣብ ሃገርና ድማ ንመጀመርያ ግዜ ትዝከር ዘላ ብሃገራዊ ማሕበር መንእስያትን ተምሃሮን ዝተወደበ ኣብ ምዕቃብ ሃገራዊ ባህልን ኣፋውያታን ዘተኮረ ሰሚናራት ብ25-26 ሚያዝያ ኣብ ከረንን ዒላ በርዕድን ተምሃሮን ሰራሕተኛታት መንግስትን ተኻይዶ ኣብ ከረና ስወብ ዝተወደበ ኣማሓዳር ዞባ ዓንሰባ ኣምባሳደር ዓብደላ ሙሳን ኣዛዚ እዚ ህዝባዊ ሰራዊት ብርጋዴር ጀነራል ተክለ ልብሱን ዝርከብዎም ሰበስልጣን እውን ዝተሳተፎ ሰሚናር ሓላፊ ሃማመተ ዞባ ዓንሰባ መንእሰይ ኣዛዝ በረኸቶ ኣብ እቲ መደብ መቐጸልታ ናይቲ ናብ መንእስያትን ተምሃሮን ዝቐንዐ መደባት ከም ዝኾነ ሓቢሮም ኣቕራቢ ሰሚናር ደራስን ተመራማሪ ኣፋውያታን ኣቶ ሰሎሞን ፀሃየ ኣብ ዝሃቦ መግለጺ ባህላዊ ክብርታት ምዕቃብን ቀጻልነቱ ምውሓስን ንባብን ምርምርን ዝሓትት ሓያል ስራሕ ስለ ዝኾነ መንእስያታት ተኩረ ሂቦም ክነጥፍሉ ኣዘኻኺሮም ስነ ጥበብን ሕብረተሰብን መማዝንቲን ዝበለ ኣቶ ሰሎሞን ኣብ ሃገርና ነዊሕ ሰረት ዘሎም ኣፋውያታታት ማሰ መልቀስ ኣውሎን ካልኦትን ንኽብርታት ሕብረተሰብ ዘጉልሑ ከምኡውን ሕድሕዳዊ ምትሕጋዝን ናይ ምባሃል ልምድን ዘተርንዑ ምዃኖም ኣነጺሮም ኣብ መጽሓፍ ተሰኒዱ ዝርከብ ትሕዝቶ ንተሳተፍቲ ብምግላጽ ድማ ያታ ቀዳሞት ምዕቃብ ናይ ጸሓፍቲ ሓላፍነት ጥራይ ስለ ዘይኮነ ኩሉ ኣካል ሕብረተሰብ እጃሙ ኸበርክት ፀዊዖም ተሳተፍቲ ብግዲኦም ከም ዝኣመሰለ መደባት ኣብ ምንቕቓሕን ምብርባርን ወንን መንእስያት ጸሓፍትን ኣንበብትን ልዑል ተራ ስለ ዘለዎ ክሳብ ዝተሓተት ደረጃ ብምውራድ ብቐጻሊ ክስራሓሉ ተላቢዮም ብደረጃ ሃገር ንመበል 33 ግዜያት ትዝከር ዘላ ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ብደረጃ ዞባ ሰሜናዊ ቀይሕ ባሕሪ ኣብ ከተማ ባፅዕ ተኸቢራ ወኪል ኤሪና ኢብራሂም ዑመር ንዘዳለዎ ትሕዝቶን ያሲን ሳሌሕ ከቕርቦ እዩ ባሕቲ ግንቦት ኣህጉራዊ መዓልቲ ሰራሕተኛታት 2024 ሙያዊ ብቕዓት ደራኺ ንልምዓት ብዝብል ቴማ ብደረጃ ዞባ ሰሜናዊ ቀይሕ ባሕሪ ብ25 ሚያዝያ ኣብ ባፅዕ ተዘኪራ ኣባል ማእከላይ ባይቶ ሃኮሲኤ ወይዘሮ ኣስመረት ተኸስተ ኣብ ዘስምዖት ቃል ንትርጉም ባሕቲ ግንቦትን ዓላማ ዝኽራን ብምጥቃስ ብሃኮሲኤ ዝውጠን መደባት ንምዕዋት ኩሎም ኣካላት መንግስትን ግንባርን ንዝገብሮ ኣበርክቶ ምስጋና ኣቕሪባ ኣብቲ ኣጋጣሚ ሚኒስትሪ ዕዮን ማሕበራዊ ድሕነትን ከምኡውን ቤት ጽሕፈት ህዝባዊ ግንባር ንዴሞክራስያዊ ፍትሕን ናይ ደገፍ መልእኽቲ ኣመሓላሊፎም ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብወገና እዛ ታሪኻዊት ዕለት ንኤርትራውያን ኣገዳሲት ካብ ዝገብራ ረቑሒታት ሓደ ርእስኻ ምኽኣል ዝብል መሪሕ መትከል ከም ዝኾነ ብምጥቃስ ኤርትራውያን ሰራሕተኛታት ኣብ ዝተፈላለየ መድረኻት ንዝገበርዎን ኣብዚ እዋን ዝመደባት ህንፀት ሃገር ንምድንፋዕ ንዝገብርዎ ዘለውን ኣበርክቶ ሙጊሳ ወይዘሮ ኣስመረት ኣስዒባ ሙያዊ ዓቕሚ ሰራሕተኛታት ንምብራኽ ሃኮሲኤ ዝገብሮ ዘሎ ዓብዪ ኣስተዋጽኦ ብዝለዓለ ደረጃ ክድፋኣሉ ኣዘኻኺራ ብምኽንያት ዕለት ጸሓፊ ግዶፍ ዞባ ሰሜናዊ ቀይሕ ባሕሪ ኣቶ ረዘነ ኣዶናይ ብዛዕባ ድሕረ ባይታን ታሪኻዊ ኣማጻጽኣን ማሕበር ሸቃሎ ኣብ ኤርትራ ከምኡውን ተራን ኣበርክቶን ሰራሕተኛታት ኣብ ግዜ ቃልስን ድሕሪ ናጽነትን በብመድረኹ ዝምልከት ሰሚናር ብ25 ሚያዝያ ንሰራሕተኛታት ከተማ ባፅዕ ከካይድ እንከሎ ሰፊሕ ማእተታውን ጥፈታት ከም እተሰላሰለ ወኪል ኤሪና ሓቢሩ እዚ ከምዚ ኢሉ እንከሎ ጸሓፊ ህግደፍ ዞባ ዓንሰባ ኣቶ ሃይለ ተወልደ ብርሃን
ብምኽንያት ባሕቲ ጉንበት መዓልትን ሰራሕተኛታት ንዝተፈላለያ ትካላት መንግስትን ማሕበራትን ብ25 ሚያዝያ ኣብ ከረን ሴሚናር ኣካይዱ ኣቶ ሃይለ ናሓፈሻዊ ድሕረ ባይታ ቃልሲን ናጽነት ምውሓስ ልዕላውነትን መስርሕ ህንጸትን ብመንጽር ተራ ሰራሕተኛታት ዝምልከት ሰፊሕ መግለጺ ሂቦም ባሕቲ ጉንበት ኣህጉራዊ መዓልቲ ሰራሕተኛታት 2024 ብደረጃ ዓለም ንመበል 134 ብደረጃ ሃገር ድማ ንመበል 33 ጊዜኣ ትዝከራላ ቅነ ውዳቤታት ሃማመተ ንቕዞባ ባሮንቱ ሓያል ውዳቤ ጸዓት ንቕያ ልምዓት ብዝብል ቴማ ብ22-23 ሚያዝያ ተኻይዶ እቲ ቅነ ትምህርታውን ባህላውን ውድድራት ምርኢት ምህዞን ሰንዓን መደረ ሓፈሻዊ ፍልጠት ግጥሚ ትልሂት ድራማን ካልእን ዘጠቓለለ እዩ ነይሩ ሓላፊ ሃማመተ ኣብቲ ንቕዞባ መንእሰይ ፍርቱና ኣቶ መሓመድ ሳላሕ ኣብ ዝሃቦ መግለጺ ቀንዲ ዕላማ ተቕነ ዓቕምታት መንእሰያት ምፍታሽን ምምዕባልን ከም ዝኾነ ብምጥቃስ ንዓወት ናይቲ ቅነ ኣበርክቶ ንዝገበሩ ኣመስጊኖም እቲ ቅነ ኣብ 14 ንቕዞባታት ይካየድ ከም ዘሎ ዝሓበረ ግዜያዊ ሓላፊ ሃማመተ ዞባ ጋሽ ባርካ ኣቶ ማርቆስ ግርማጽን ድማ መንእሰያት ዘተኮሩ ናይ ምንቃሕን ምውዳብን ንጥፍታት ብዝለዓለ ከም ዝስራሓሎም ኣረዲዮም ኣብቲ መዛዘመ ስነ ስርዓት ብመልክዕ ውድድር ኣብ ዝተኻየደ መደባት ንዝተዓወቱ ሽልማት ተዓዲሎም ክቡራትን ክቡራንን ስዕብ ዜናታት ሃገራት ወፃኢን ምክትታልኩም ደጊመ ብኽብሪ ዕድመኩም ኣሜሪካ ኣብ ኤስያ ፓሲፊክ ዝደፋፍእ ወተሃደራዊ ንጥፈታት ተካይድ ከም ዘላ ህዝባዊት ሪፓብሊክ ቻይና ወቂሳ እዚ ወቀሳ እዚ ኣሜሪካ ኣብ ግዛኣት ፊሊፒንስ ናይ ማእከላይ ርሕቀት ሚሳይል ከም ዘዋደደት ድሕሪ ምሕባራ ይስዕብ ዘሎ ህዝባዊት ሪፓብሊክ ቻይና ትስጉምቲነት ጸጥታ ናይቲ ዞባ ብሓደጋ ዘእቱ ምዃኑ ብምጥቃስ መልሰ ግብሪ ከም እትህበሉ ኣጠንቂቓላ ሩስያ ብወገና ኣሜሪካ ዝወሰደቶ ስጉምቲ ንኣህጉራዊ ሕጊ ዝጥሕስን ንዞባ ኤስያ ፓሲፊክ ናብ ጸጥታውን ወተሃደራውን ወጥሪ ዘእቱን ምዃኑ ገሊጻ ኣሜሪካ ምስ ፊሊፒንስ ቀዲማ ካብ ዘካየደቶ ዝዓበየ ምዃኑ ዝተገልጸ ወተሃደራዊ ልምምድ ተካይድ ከም ዘላ ዝዝከር ኮይኑ ቻይና ብትሪ ከም ዝኾነቶ ዝፍለጥ እዩ ተኣስታት 20,000 ወተሃደራት ዝተሳተፎ ልምምድ ብጉዳይ እጀታ ኣብ ባሕሪ ደቡብ ቻይና ተፈጢሩን ዘሎ ወጥሪ ዘጋድድ ምዃኑ እዮም ናይ ቀረባ ተዓዘብቲ ዝጠቕሱ ኣብ ሃገራት ምብራቕ ኣፍሪቃ ተኸሲቱ ብዘሎ ዕልቕልቕ ኣስታት 250 ሰባት ከም ዝሞቱ ጸብጻባት ሓቢሮም በዚ መሰረት እዚ ኣብ ታንዛንያ ልዕሊ 160 ኣብ ኬንያ ድማ ልዕሊ 80 ሰባት ከም ዝሞቱ ተፈሊጥሎም ብሰንኪቲ ገና ዝቕጽል ዘሎ ተፈጥራዊ ሓደጋ ኣማኢታ ሸሓት ከም ተመዛበሉን ንዋታውን ኣከባቢያውን ዕንወት ከም ዝወረደን ጸብጻባት ሓቢሮም መንግስቲ ኬንያ ብከቢድ ኣብ ዝተሃስየ ከባቢታት ሃገሩ ህፁፅ ናይ እዋን ሓደጋ ድንጋጋ ኣውጅሎም እዚ ከምዚ ኢሉ እንከሎ ኣብ ብሩንዲ ኡጋንዳን ሶማልያን ተኸሲቱ ብዘሎ ዕልቕልቕ ሰብኣውን ንዋታውን ክሳራታት ከም ዝወረደ ክፍለጥ ተኻኢሉሎም ምብራቕ ኣፍሪቃ ብሳዕቤናት ክሊማዊ ምምዝባል ብከቢድ ካብ ዝህሰ ዘሎ ዞባታት ምዃኑ ጸብጻባት ሜትሮሎጂ ይጠቕሱ ኣሜሪካ ካብ ካምቦድያን ኢንዶኔዥያን ተዘሚቱ ኣብ ከብሕታት ኣብያተ መዘክራት ጸንሐ 30 ጥንታዊ ቅርስታት ናብ መበቆል ዓድታቱ መሊሳ በቲ $3 ሚልዮን ዝግመት ጥንታዊ ቅርስታት ኣብ መበል 13-16 ክፍላተ ዘመን ተሰሪቑ ኣብ ኒውዮርክ ተዓቂቡ ከም ጸንሐኻ ተፈሊጥሎም ነቲ ስጉምቲ ዘመጎሳ ካምቦድያን ኢንዶኔዥያን ዝተረፈ ቅርስታት ክትመልስ ፀዊዐን ኣለዋ ኣሜሪካ ካብ ቀንዲ ማእከላት ንግድ ዝተዘምተ ቅርስታት ኣፍሪቃ ኤስያን ካልኦት ክፍላት ዓለምን ምዃኖም ጸብጻባት ዝጠቕሱ ሃገራት ኣውሮፓን ኣሜሪካን ኣብ ትሕቲ ግዛኣተን ካብ ዝነበረ ሃገራት ሓያሎ ጥንታዊ ቅርስታት ዘሚተን ከም ዘገዓዝኦ ይግለጽ ኣሜሪካ ሽበራ ንምቅላስ ብዝብል ምኽንያት ኣብ ጫዳ ዋፊራቶ ንጸንሐ ሰራዊት ክትስሕቦ ምዃና ቤት ጽሕፈት ምክልኻል ፔንታጎን ኣፍሊጡ ዝግለጽ ዘሎ መንግስቲ ጫድ እቲ ግዳማዊ ሰራዊት ኣብ ከባቢ ርእሰ ከተማ ኢንጃሜና ንዝርከብ መደበር ሓይሊ ኣየር ከይጥቀም ድሕሪ ምኽልካል እዩ ኣሜሪካ ኣስታት 100 ወተሃደራት ኣብ ጫዳ ዋፊራ ከም ዘላ ዝጠቕሱ ጸብጻባት እቲ ግዳማዊ ሰራዊት ዛጌት ንተልእኹ ዝበቅዕ ኣበርክቶ ከም ዘይገበረ የረድኡ ኣሜሪካ ኣብ ኒጀር ዋፊራቶ ንጸንሐ ሰራዊት እውን ብትእዛዝ መንግስቲ ሃገር ትስሕቦ ከም ዘላ ዝፍለጥ እዩ ብስም ቃልሲ ኣንጻር ሽበራ ዝካየድ ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ጸጥታዊ ቅልውላው ሃገራት ኮይኑ ከም ዘሎ ጸብጻባት ይጠቕሱ ኢራንን ህዝባዊት ሪፓብሊክ ቻይናን ወተሃደራዊ ሽርክነተን ንምድንፋቕ ዝሰርሓ ምዃነን ሓቢረን
إذا تقلت منسترات من كل خال كلتياتن هاجرات قنتي تمالي 26 ميازيا أب أستانا كازاخستان استقابئ وعلى منسترات من كل خال ودب شانغاي بزكايد وركبيهم كلتياتن هاجرات ستان وتهدرون زمدنن بمدنفع زباون عالماون ستان موحاس كسرحة مخانا نابتركبا فليتنا اللوام توم منسترات بتوصاغي أب قداي ستا زبا مأكلاي مبرق بحافشا أمونغ إسرائيلن إيران تفاصيل زلو متفنان دما بفلاي زتوكورة زربا كايدوم إسرائيل أب سوريا بلعل زركب هنسا قونسل إيران دحر زفت صمت كعتي إيران أبلعل إسرائيل نايمل سقبر سقمتي كم زو الصدز فلت كوينو دحر تفتسامي أمونغ غلطياتن هاجرات وتهدراو رسمي كي ولاعي تسقيس أنيحهم إيران أبلع إسرائيل نزو صدت تسقمتي كم حقاو مل سقبر مخانو زرقاقصت هزبايت ريبابليك تشاينا تمتفنان بزتق عرف كتسوع سني حلام إسرائيل أبلع لهن قونسل إيران زكايرو تدبدبنا أهقراو حقز تعسس مخانو بمقلات تشاينا بقوانو كونينات تيام هزبايت ريبابليك تشاينا أبتفرت تدكونون أبزلا مدبر سلسة تفرتنيات زحازة منكوركور بعوت وانشفاع تنشدش توارح زيس أنه تفراو تلقو نقصقاس هنصتنا يتمدبر نمكتتالن توسق مصنعتين مكيادن مقانو تقليسهم اتم تفرتنياتات هابزنه هوا تلقوهم لعلي 9 مصنعتات كايد مقانم مأكل مرمر تفر تشاينا حبير اللهم نقزار رأسا مدبر وني نازل تشاينا خصاب كل التشحن 30 عام تمرت نتفراوي صلات كتعبلو لوخة متخيلي زمت هزبايت ريبابليك تشاينا بقطباوي وتهدراوي تكنولوجيكاون كال صلاتاتن ون قوتاوي قصقاس تمزقب كمزلا صبصبات يردوم نلوم قدام 27 ميازيا ساعة 9 مشت تدالو زينا ومسنادونا نمزامو كاندينا تخدم لكم مدبات مبل 33 عامت كنا صنتنا بقلعو بزقنع بهلاو مرئيت كونسرت لومي تجميرو منستر حرشاب زوادو بنقصقاس قدما 4 عامت زملكت آخيبا أكايدو بمقنيات عالماوي مع السراحتنياتات بسلساو زمدناتات عيوزو تكور عودة تقايدو أمريكا أبيسيا باسفيك نوغ زدفافو وتهدراو نتفتات تكايد كامزلنا تقريسو هاجرات مبرق أفريقيا تفاصيلو بزولو علغلق أستاد كل 250 سبات مويتون أمريكا كاب كامبوديان إندونيسيان تزميتو أبيات مذكرات سنة برستان مليسا كبراتن كبرانن ساعة زستدالو زينا ومسنادونا أبستزازي مولو بوغني بروخ مشت